ሃይ ፋሚሊ፣ ከመይ ከመይ? ደሓን ዶ? ኣድሓነተ ቁርብተይ እዚኣ ሃመስ ሒዘ ተመሊሰኩም ኣለኹ። ጠፊእና። እዚኣ ሃመስ ከመይ ጌርክ ትሰርሕያ ስለ ዝበልክናኒ እናሃላ ክንገረልክም ማለት እዩ። እዚ ሕጂ ባዕለይ ደብሰልክዎ ማለት እዩ። ኣብሲለዮ ትርእይዎ ኣለኹም። እዚ ኣሊኸዮ ሓዲረ ከምዚ ተብስሎ ኣብ ፕረሽር ኩከር ጌርካ ክትገብሮ ትኽእል ኢኻ። ኦር ራይስ ኩከር እንድሕር ሓደ ዘይብልካ ማለት እዩ። ሶ ሕጂ ብዝተፈላለየ ጌርካ ክትገብሮ ትኽእል ኢኻ። ንኣብነት ለምን ሎመዓልቲ ይነበረንን፣ ሶ ሕመር ኣሊኸዮ ኣቢለ ፍርቂ ሰዓት ገለ ገይረ ብኡ ተጠቂመ ማለት እዩ። እዚ ክንሲ ሕጂ ፒንክ፣ እተን ደቅና ፒንክ ይፈትዋ እየን። ሶ ቀይሕ ሱር ይገብረሉ። እዚ ቀይሕ ሱር ሕጂ መብዛሕትኡ ግዜ ይብሎ እየ፣ የብስሎ እየ፣ ግን እዚ ይበሰለን። እዚ ከዓ ትርእይዎ ኣለኹም፣ እቲ ማዩ ናይቲ ታሽሙ ኣብ ፍሪጅ ዝገብሮ። እንቃቑሖ ዝኾነ ነገር ኣብ ዝኾነ ረሲፒ እንቃቑሖ እንድሕር ኢሉ ንዑ ወቂዕና ከም እንቃቑሖ ንጥቀመሉ ማለት እዩ። ወይ ከዓኒ ሓደ ሓደ ግዜ እንጣጢዕ እውን ንገብር ኢና ማለት እዩ። ሓደ እዩ። ሶ እዚ ክንሲ ሕጂ እንታይ ጌርናሉ? እቲ ለምን ስለ ዘይብለይ ዝበልኩም፣ እቲ ሓደ ከዓ ስለ ደሪቑ ዝነበረ ካብቲ ናይ ሕመር ገይረ ኣቢለ ማለት እዩ። እሲ ከምዚ ገይረ ኣቢለዮ ኣሊኸዮ ነይረ። እቲ መማዩ ተጠቂመሉ፣ እቲ ከዓ ንበልዖ ማለት እዩ። እቲ ፍረ ከዓ እተን ቆልዑ ሳሓንዳ ይፃወታሉ። ብድናሃለኩም ኣብዚ ማይ ናይቲ ሕመር፣ ኦሊቭ ኦይል፣ ጨውን ጋርሊክ፣ ነን እቲ ዘይበሰለ ቢትስ ወይ ከዓ ቀይሕ ሱር ማለት እዩ። እንድሕር ፒንክ ክኸውን ደሊኻ፣ ሮዛ እንድሕር ክኸውን ደሊኻ፣ እተን ቆልዑ ዘድፈትዎ ከምኡ ሞር ክውስኸሉ ይኽእል። እቲ እውን እቲ ማይ ከም ዝበልክዎ ተፅንሕዎ ክትፀንሑ ትኽእሉ ኢኹም። ማይ ስለ ዘድልየ ሓደ ሓደ ግዜ ትውስኸሉ ማለት እዩ። እታ ተኣሽሙ ሕጂ ክንስብ እዚ ቁሩብ ማይ ስለ ዘድልዮ ገይረሉ ማለት እዩ። ክስታክ ክኸውን እዩ፣ ሓደ ሓደ ግዜ ደው ይብል እዩ። ትገብረሉ ርኢኻ ባቂንካ ማለት እዩ። And you'll see ጁጅ ክብል እዩ። ሶ ካብዚ ከብለልኩም እየ ማለት እዩ። እዚ ክንሲ ታሽሙ ፒንክ ሮዛ እዩ ዝኸውን ማለት እዩ። እዚ ምስ ኣበልካ ከዓ እዚ ምስ ኩሉ ዓይነት ጌርና ኢና ንበልዖ መዓልታዊ። ሲ ምስ ኣፕል ድዩ ዋላ ምስ ካሮት ድዩ ዋላ ምስ ኪከምበር ድዩ ምስ ዝኾነ ክትበልዖ ትኽእል ኢኻ። እዚ ኩሉ ግዜ ኢና ንበልዖ። ካብ ሽኮራ እውን ንህቦም ወይ ዝኾነ ዝተዓሸገ ገለ ንህቦም፣ ነዚ ክንህቦም ንኽእል ኢና ማለት እዩ። It's good ንኹልና፣ ንማዕናጦም ፅቡቕ እዩ ንኹሉ ነገር። ባዕልና ዝሰራሕናዮ ማለት እዩ። ኩሉ ግዜ ባዕልና ዝሰራሕናዮ እንድሕር ጌርና ንደቅና it's always ፅቡቕ ተኣሽም ማለት እዩ። ያ፣ ኣገን ግዜ ይወስድ እዩ ንክንጠሓን፣ ሶ ክተብሎ ኣለካ። በድ ምስ ወድአ ምስ ዝኾነ ክትበልዖ ትኽእል ኢኻ። ሕጂ ኣነ እንቃቑሖ ስለ ዘይንጥቀም ወይ ክሪም ስለ ዘይንጥቀም ኣብ ዝኾነ ነገር ፀባ ገለ፣ እዚ ሕጂ ኣብ ኩሉ እየ ዘእትዎ። ክሪም መበሊ ይገብሮ ማለት እየ፣ መሐወሲ ይገብሮ። ይሲ ሕጂ ቢለዮ ኦሊቭ ኦይል ጌርካ እዚኣ ምስ ድላይካ ጌርካ ክትበልዓ ትኽእል ማለት እዩ። እዚ ዘን ቆልዑ ክትርእይዎን ርእይዎን ኢንጆይ። እዚ ሕጂ ምስ ኣፕል እየን ዝበልዖ ዘለዋ። ትማሊ ምስ ዓብዪ በርበሮን ይበልዖ ነይረን and carrots and cucumber ማለት እዩ። Alright, በሉ ቻው ቻው። Subscribe and comment. Bye bye.